ኢየሱስ ሰናይ እዩ። ኣሜን። እግዚኣብሔር ሰናይ እዩ። ክብሪ ንኣምላኽ ይኹን። ተዘይደኺምኩም ካብ ዘለኹም እሞ ሓፍ በሉ። ጎይታ ይባርኩም። ተደኺምኩም ደሓን ኮፍ በሉ። ደኾንኩም ምናልባት ስራሕ ዶ በዓልኩም ወይ ገለ ኣደ ቆልዑት ኮፍ ትብላ ትኽእላ ኢኽን። እቶም ንኽእል ደው ተይልና ጽቡቕ። እስኪ ኣብ ቃል ኣምላኽ ሓደ ክፍሊ ክንበልኩም እየ እሞ ሎሚ እንመሃሮ ኣብ ልበይ ዘሎ ቃል ክርስትና ብብሕቲ ወይ ከዓ ብግሊ እዩ ዝብል እዩ። ክርስትያን ዝኽወን ብግልኻ እዩ። ስለዚ እስከ ኣብ መንፈስ ጸሎት ከለኹም እስከ እዚ ቃል ክንበልኩም እየ እሞ ብኡ ሓቢርና ክንጸሊ ኢና፣ ጎይታ ከዓ ክዛረበና እዩ። እሺ፣ ኣነ ንግብርኻ ፈልጦ ኣለኹ፣ ህያው ተብሂልካ ትስመ ኣለኻ፣ ግናኸ ምዉት ኢኻ። ንግብርኻ ኣብ ቅድሚ ኣምላኸይ ምሉእ ኮይኑ ኣይረኸብኩዎን እሞ፣ ኣብ ሳርዴስ ግና ክዳውንቶም ዘይጸየቑ ሒደት ኣስማት ኣለዉኻ፣ ንሳቶም ብቑዓት እዮም እሞ፣ ጻዕዳ ክዳውንቲ ተኸዲኖም ምሳይ ክመላለሱ እዮም። እቲ ዝስዕር ከምኡ ጻዕዳ ክዳውንቲ ክኽደን እዩ። ኣነ እውን ንስሙ ኣብ መጽሓፍ ህይወት፣ ካብ መጽሓፍ ህይወት ኣይክፍሕቖን እየ። ኣብ ቅድሚ ኣቦይን ኣብ ቅድሚ መላእኽቱን ድማ ንስሙ ክእመኖ እየ ኢሉ። እቲ ቃል ክንብቦ እየ እንደገና እስከ። ራእይ ዮሃንስ ምዕራፍ 3 እየ ዘንብብ ዘለኹ። ምናልባት ስግር ስግር ኢለ የንቢበልኩም፣ ምሉእ እቲ ሓሳብ ክንበልኩም እሞ እስከ ብኡ ሕሰቡ። ከመይ ገይሩ እዩ እዚ ሓሳብ እዚ? ከመይ ገይሩ እዩ? ክርስትና ብግልና እዩ። እግዚኣብሔር ብግልና እዩ ዝሓተና፣ ብግልና እዩ ቅድም ዝፈልጠና። እና ካብዚ ሓሳብ እዚ እስከ እንወስዶ ክፍሊ ኣሎ። ናብ መልኣኽ ማሕበር ሳርዴስ ጸሓፍ፣ እቲ ሸውዓተ መናፍስቲ ኣምላኽን ሸውዓተ ከዋኽብትን ዘለዎ ከምዚ ይብል ኣሎ። ኣነ ንግብርኻ እፈልጦ ኣለኹ፣ ህያው ተብሂልካ ትስመ ኣለኻ፣ ግናኸ ምዉት ኢኻ። ንግብርኻ ኣብ ቅድሚ ኣምላኸይ ምሉእ ኮይኑ ኣይረኸብኩዎን እሞ ንቑሕ ኩን። ነቶም ክሞቱ ኢሎም ዘለዉ ካልኦት እውን ኣበርትዓዮም። ደጊም ከመይ ጌርካ ከም ተቐበልካን ከም ዝሰማዕካን ዘክር፣ ሓልዎ፣ ትንሳሕ እውን። እንተ ዘይነቃሕካ ግና ከም ሰራቒ ክመጻካ እየ፣ በየነይቲ ሰዓት ከም ዝመጻካ እውን ኣይትፈልጥን ኢኻ። ኣብ ሳርዴስ ግና ክዳውንቶም ዘይጸየቑ ሒደት ስማት ኣለዉኻ። ንሳቶም ብቑዓት እዮም እሞ ጻዕዳ ክዳውንቲ ተኸዲኖም ምሳይ ክመላለሱ እዮም። እቲ ዝስዕር ከምኡ ጻዕዳ ክዳውንቲ ክኽደን እዩ። ኣነ እውን ንስሙ ካብ መጽሓፍ ህይወት ኣይክፍሕቖን እየ። ኣብ ቅድሚ ኣቦይን ኣብ ቅድሚ መላእኽቱን ድማ ንስሙ ክእመኖ እየ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ። ጎይታ፣ ስለዚ ምሸት ነመስግነካ ኣለና። ሕጂ ድማ እግዚኣብሔር ነፍሲ ወከፍና እግዚኣብሔር ደጊፍካ ዘምጻእካና ንስኻ ኢኻ። ጎይታ፣ ካብ ቃልካ ሎሚ ምሸት ብቃልካ ክትራኸበና እግዚኣብሔር፣ ብኢየሱስ ክርስቶስ ስም እግዚኣብሔር ዘይስገር ዝመስል ነገራት ክትስግረና እግዚኣብሔር፣ ኣብ ቃልካ ሓይሊ ኣሎ እሞ እግዚኣብሔር ናይ ቃልካ ሓይሊ ክንለማመደሉ ምሸት እግዚኣብሔር፣ ካብ ርሑቕ ካብ ቀረባ እግዚኣብሔር መስዋእቲ ከፊልና ዝመጻና እግዚኣብሔር፣ ንስኻ እግዚኣብሔር ብቃልካ ጌርካ ክትራኸበና እሞ እግዚኣብሔር ኣኽራን ዘበለ እግዚኣብሔር ከተግዕዞ ካብ ቅድሜና እግዚኣብሔር ብኢየሱስ ክርስቶስ ስም እግዚኣብሔር ናይ ኣኽራን ሓይሊ ይኹን እግዚኣብሔር ካልእ ዝኽልክለና እግዚኣብሔር ዝዓጽወና እግዚኣብሔር ደው ዘብለና ሓይልታት ጸልማት ብምሉኡ ካብቲ ናይ ቃልካ ሓይሊ ሎሚ ምሸት ብኢየሱስ ክርስቶስ ስም ክምንቆስ ንእዝዝ ኣለና። ወእግዚኣብሔር ሎሚ ምሸት ብቃልካ ተራኸበና። ናይ ቃልካ ሓይሊ እግዚኣብሔር ኣብ ህይወትና ህያው ግበሮ። ወእግዚኣብሔር ሎሚ ምሸት ኣእዳውና ምስ ናይ ልብና ናባኻ ነልዕሎ ኣለና። ንቃልካ ንደልዮ ኣለና እግዚኣብሔር። ንኣዒንቲ ነፍሲ ወከፍና ናባኻ ይጥምታ ኣለዋ። ንስኻ ሎሚ ምሸት ንዓና ዝኸውን ቃልካ ክትልእኸልና እግዚኣብሔር። ከምቲ ቃልካ እግዚኣብሔር ሎሚ ምሸት ከተበርትዓና፣ ከተትንስኣና፣ ክትፍውሰና እግዚኣብሔር ናባኻ ንጥምት ኣለና። ቃልካ ርኢኻ እግዚኣብሔር ኣሕውየና። ካብ ጉድጓድ ጥፍኣትና እውን ኣውፅኣና። ሎሚ ምሸት ዝደኸመ ተለሎ ኮይኑ ብኢየሱስ ክርስቶስ ስም ካብቲ ናይ ቃልካ ሓይሊ ተላዕለ ይበርትዕ። ተሰብረ ተሎ ኮይኑ ብኢየሱስ ክርስቶስ ህያው ስም ይዘነን። ሕማም ዘበለ ኩሉ ይፈወስ። እግዚኣብሔር ሎሚ ምሸት ብቃልካ ጌርካ ተራኸበና። ቃልካ ሓቂ እዩ። ኣብ ቃልካ ሓይሊ ኣሎ። እግዚኣብሔር ናይ ቃልካ ምንጪ ንስኻ ኢኻ። ንቃልካ እትፈልጦ ንስኻ ኢኻ። ሎሚ ምሸት ካባኻ ክንመሃር ተኣኪብና ኣለና። እግዚኣብሔር መሃረና። ኩሉ ጽቡቕ ንስኻ ኢኻ። ስለዚ ክብሪ ዝግብኣካ ንስኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም ክብሪ ንበካ። ኣሜን። ክብሪ ንኣምላኽ ይኹን። ንጎይታ ክብሪ ንሃቦ እሞ ኣብ ዘለናዮ ክንቅመጥ ኢና። እግዚኣብሔር ይመስገን። ጎይታ ይባረኽ። ሎሚ ምሸት ኣብ ልበይ ዘሎ ቃል ክርስትና ብግሊ ወይ ከዓ ብብሕቲ እዩ ዝብል እዩ። እንታይ ማለት እዩ ምዃኑ ካብቲ ዘንበብክዎ ክፍሊ ራእይ ዮሃንስ ምዕራፍ 1 ካብ 1 ስጋብ 6 ዘሎ ኣንብብዎ፣ ግን ኣነ መሪፀ ክወስድ እየ። ኣነ ንግብርኻ እፈልጦ ኣለኹ። ህያው ተባሂልካ ትስመ ኣለኻ፣ ግናኸ ምዉት ኢኻ። ንግብርኻ ኣብ ቅድሚ ኣምላኸይ ምሉእ ኮይኑ ኣይረኸብክዎን እሞ ኢሉ ዝሓር ስግር ኢሉ፣ ኣብ ሳርዴስ ግና ክዳውንቶም ዘይጸየቑ ሒደት ስማት ኣለዉኻ፣ ንሳቶም ብቑዓት እዮም እሞ ጻዕዳ ክዳውንቲ ተኸዲኖም ምሳይ ክመላለሱ እዮም። እቲ ዝስዕር ከምኡ ጻዕዳ ክዳውንቲ ክኽደን እዩ፣ ኣነ እውን ንስሙ ካብ መጽሓፍ ህይወት ኣይክፍሕቖን እየ፣ ኣብ ቅድሚ ኣቦይን ኣብ ቅድሚ መላእኽቱን ድማ ንስሙ ክእመኖ እየ ይብል ኣሎ። እስኪ እግዚኣብሔር ይመስገን። ክርስትና ምናልባት ሎሚ ምሸት እንመሃሮ እንታይ እዩ? ክርስትና ክንእከብ ከለና፣ ክንዝምር ከለና ሓቢርና ጥዑም እዩ። ጎይታ ግን ዝፈልጠና ቅድም ብግልና እዩ። ጎይታ ብግልና እዩ ዝፈልጠና። ካብዛ ማሕበር እዚኣ ሎም መዓልቲ እንመሃሮ መጀመርታ ሰብ ሳርዴስ ገሊኣቶም እታ ማሕበር ብምሉኣ መይታ ነይራ። ህያው እያ ትበሃል፣ ነገር ግን ብውሽጣ ምውቲ ማሕበር ነይራ። ጎይታ ክሪኣ ከሎሲ ምውቲ ማሕበር ነይራ። እቲ ዝገርም ግን ኣብዛ ምውቲ ማሕበር ገለ ሰባት ሒደት ኣስማት ህያዋን ነይሮም። ኣይገርመኩምን? ብጥሩፋቶም ኩላታ እታ ማሕበር ምውቲ እያ። ገለ ሒደት ኣስማት ግን ኣብ ቅድሚ እግዚኣብሔር ዝመላለሱ፣ ዝሰዓሩ ሒደት ኣስማት ኣብ ቅድሚ ጎይታ ብቑዓት ኢልዎም፣ ብቑዓት ሰባት ነይሮም። ንምንታይ ምዃኑ ዘንጻኽዎ እዚ ሓሳብ እዚ? ዝገርመኩም መጽሓፍ ቅዱስ እታ ማሕበር ኩላ ብሓንሳብ ተትኸውን ነይራ፣ ኩላ ምውቲ እያ። ካብኣ ግና ገለ ሰባት ብግሎም ንኣምላኽ ዝነብሩ ሰባት ነይሮም። ክርስትና ብግልኻ እዩ። ገለ ሒደት ሰባት ካባኻትኩም ስማት ኢልዎም፣ ገለ ሰባት፣ ገለ ስማት፣ ገለ ኣሕዋት፣ ገለ ኣሓት፣ ሒደት ኣስማት ይብል ኣሎ። ንሳቶም ብቑዓት ዝሰዓሩ፣ ጻዕዳ ክዳውንቲ ንምኽዳን ብቑዓት ሰባት ነይሮም። ዝገርመኩም ንጎረባብቶም፣ ጎረባብቶም ዝገበርዎ ዘይገብሩ፣ ብጎረባብቶም ዘይጽለው። ትፈልጡ ዲኹም? ሓንሳብ ሓንሳብ በዓል ክስቶ እኳ ገብርዎ ኣለዉ። ሰሚዕኩም ዶ ትፈልጡ? በዓል እገለ ከማን ከም ዝኾኑ ኣለዉ። በዓል እገሊት እውን ከምዚ ኮይነን፣ በዓል እገለ እውን። ክርስትና ናይ ግሊ እዩ። ዝገርመኩም እዛ ማሕበር እዚኣ ጎይታ ክሪኣ ከሎ ካብ ሰማይ ምውቲ ማሕበር እያ። ግናኸ ገለ ሰባት ግን ንጎኖም ዘለዉ ምዉታት ዘይኮኑ ዝርእዩ፣ ናብቲ ህያው ዝኾነ እግዚኣብሔር እናረኣዩ ህያዋን ሰባት ነይሮም። ሎሚ እስከ ኣሕዋተይ፣ ማሕበር ኣምላኽ ምናልባት ምውትን ህያውን ክትከውን ትኽእል፣ እሱ ይኮነን ዘገድስ ኣሕዋተይ። ክርስትና ግን ጎይታ ብዛዕባኻ ግን እንታይ ይብል ሎሚ ምሸት ኣሕዋተይ? ብዛዕባና እንታይ ይብል? ገለ ኣስማት ዶ እህልውና ኮኑ? ብጎረባብትና ዶ ኮን ንጽሎ ንኸውን? በዓል ክስቶ ገይሮም እዮም እሞ ገብርዎ ኣለዉ። ኣገልገልቲ ከም ዝገብሩ ኣለዉ እሞ ከም ዝኸውን ኣሎ። ፓስተራት፣ ሽማግለታት እዚኣቶም ይገብርዎ ኣለዉ እሞኒ ንሕና ኸዓ ንግበሮ ዘይብሉ። የዒንቶም ግን ናብቲ ጀማርን ደምዳምን ዝኾነ የሱስ ክርስቶስ ጥራይ ዝጥምቱ። ሰብ ሳርዴስ ዝገብርዎ ዝነበረ ዕዮኦም ምሉእ ኣይኮነን፣ ዛሕማጥ ነይሩ። እታ ማሕበር ዛሕማጥ ነይራ። ገለ ግን፣ ገለ ሒደት ሰባት ግና ምሉእ መስዋእቲ የቕርቡ ነይሮም። ሒደት፣ ማይኖሪቲ፣ ብጣዕሚ ሒደት ኣስማት ካብ ማእከሎም ጥዑያት ሰባት ነይሮም። በዓል ገለ ገብርዎ ኣሎ ኢሎም ምስቲ ውሕጅ፣ ምስቲ ብዙሕ ዘይከዱ። ብዙሕ ሰብ ይገብሮ ኣሎ፣ ብዙሕ ሰብ ከም ዝኸውን ኣሎ፣ ብዙሕ ሰብ ይጠፍእ ኣሎ ኢሎም ዘይጠፍኡ። ቅዱሳን፣ ክርስትና ንጎንኻ ኣይኮንካን ትርኢ፣ ንሰማይ ኢኻ ትርኢ ኣሕዋተይ። ሓንሳብ ሓንሳብ ክሳብ ክንደይ ከም ንጽሎ ዘክርዎ ኢኹም። ገለ ክስቶ ገብርዎ ኣለዉ፣ በዓል ክስቶ የብኩሩ ኣለዉ፣ በዓል ክስቶ ይድንጉዩ ኣለዉ፣ በዓል ክስቶ፣ ዋ፣ በዓል ክስቶ ድዮም መምሃራንኩም ኣሕዋተይ? መምህርና እኮ የሱስ እዩ። ናህና ኣብነት መለክዒና የሱስ እዩ ኣሕዋተይ። ሃዋርያት ኣይኮኑ፣ ነቢያት ኣይኮኑ፣ ፓስተራት ኣይኮኑ፣ ወንጌላውያን ኣይኮኑ፣ እዚኦም ናህና መምህርን መለክዕን ቃል ኣምላኽን የሱስን ጥራይ እዩ። ንጎይታ እስኪ ክብሪ ሃብዎ። ክብርና መለክዒና የሱስ እዩ ኣሕዋተይ። ናብ ሰባት እንተ ደኣ ርኢና ክንወድቕ ኢና ኣሕዋተይ። ናብ ጎንኹም ድሕር ጠሚትኩም ክትሽበሩ ኢኹም። ናብ ጎንኹም ተጠሚትኩም ክትናወጹ ኢኹም። ናብ ሰብ ተጠሚትኩም ክትደኽሙ ኢኹም። ናብ የሱስ ዝጥምት ግን የንጸባርቕ። ቅዱሳን፣ እዞም ሰባት እዚኣቶም፣ እዛ ማሕበር እዚኣ ጥዑይ ዝኾነ ኣገልግሎት ኣይነበራን። ሒደት ግን ጥዑይ ኣገልግሎት፣ ሒደት ኣስማት። ሒደት እንታይ ማለት ይመስለኩም? ኣብዛ ዓዲ ዲሞክራሲ ዝበሃል ሰሚዕና ኣለና። ዲሞክራሲ እንታይ ማለት እዩ? ማጆሪቲ ማለት እዩ። ብዙሕነት ማለት እዩ። ብዙሓት ዘድመፅዎ ይገዝኡኻ። ንኣብነት ብዙሓት ኣብ ክልተ ፆታ ዘለዉ፣ ሓደ ፆታ ዘለዉ ክምርዓው ይፈቐደሎም እንተኢሎም እሱ ይስዕር ማለት እዩ። ብዙሓት እንተ ደኣ ሓደ ነገር ኣውጆም እሱ ይስዕር እሞ ብኡ ንምራሕ ማለት እዩ። ኣብ ማሕበር ኣምላኽ ከዓ ሓንሳብ ሓንሳብ ብዙሓት ናብርኦም ብልሽው ይኸውን እሞ እቶም ገሊና እውን ናይቶም ብዙሓት ይስሕበና። ክንሪኦም ከለና ሲ በዓል ክስቶ ከማን ይገብርዎ ኣለዉ። በዓል ክስቶ ከማን ሪኦሞ እንዲዮም። ከክስቶ ከማን ንብል። ዝገርመኩም ኣሕዋተይ፣ ብዙሓት ስለ ዝገበርዎ ጥዑይ ከይመስለኩም ኣሕዋተይ። ብዙሓት ኣገልገልቲ ስለ ዝኾንዎ ጥዑይ ከይመስለኩም። ብዙሓት ሰበኽቲ ስለ ዝበልዎ ጥዑይ ከይመስለኩም። መዐቀኒና ንዓና መጽሓፍ ቅዱስ እዩ ኣሕዋተይ። ኣብቲ ክፍሊ ንሰብ ሳርዴስ እንታይ ኢልዎም? ተነሳሕ፣ እንተዘይኮነ ንስኻ ብዘይጸበኻያ ከም ሰራቂ ክመጻካ ኢሎም። ዳሕራይ ግን ምስ ናይዚ ኩሉ ድኻሞም መብዛሕትኹም ምዉታት እናበሎም ከለዉ፣ ሒደት ግን ኣብ ማእከልኩም ህያዋን ኣለዉ፣ ሒደት ግን ብቑዓት ኣለዉ፣ ሒደት ግን ክዳውንቶም ዘይጸየቑ ሒደት ስማት ኣለውኹም። እዞም ሒደት ሰባት ዝገርመኩም በቶም ብዙሓት ዘይጽለው፣ ማሕበር ሙሉእ መይታ ከላ በይኖም ንኣምላኽ ነብሩ። ክርስትና ወላ ማሕበር ሙሉእ ትሙት፣ ወላ ዓለም ይሙት፣ ብበይንኻ ዝንበር ህይወት እዩ ኣሕዋተይ። ትዝክርዎ ዲኹም? ኤልያስ ዝበሃል ሰብኣይ ኣብ እስራኤል ኩሉ ሰብ ንጣዖት ከምልኽ ምስ ጀመረ፣ ንበዓል ከምልኽ ከሎ ኩሎም ምስ ዓለው፣ በይኑ እዩ። እሱ እኮ ኣምላኽ 7000 ኣለውን ኢልዎ እምበር፣ እሱ ዘለዎ ሰብ መሲልዎ ድዩ? ኣይመሰለን። በይነይ ተሪፈ ኢልዎ። በይንኻ እውን ዝትረፍ እዩ ክርስትና። በይንኻ እውን ድሕር ኮንካ፣ ርኢኹም፣ ናብኡ ይጥምት ስለ ዝነበረ ጎኑ ይጥምት ኣይነበረን። በይኑ ዝተረፈ መሲልዎ። ክርስትና በይንኻ እውን እንተኾይኑ ይንበር እዩ ኣሕዋት። ንሳቶም ኣብ ቅድሚ ኣቦ ክእመኖም እዩ ኢሉ ጎይታ። ጻዕዳ ክዳን ተኸዲኖም ከኣ ክመላለሱ እዮም። ብቑዓት እዮም ከኣ ኢሎም። ግርምኩም መስኪርሎም ጎይታ ባዕሉ ሲ ብቑዓት እዮም ኢሎም። ቅዱሳን ሎሚ ምሸት በዓል እኮለ ገይሮሞ በዓል ክስቶ ኮይኖሞ ንብሎ ዘይኮነስ ክርስትና ምስ ቃሉን የሱስን ኢና ኣብነትና። ነፍሲ ወከፍ ሰብ ናይ ገዛእ ርእሱ ሓላፍነት። ግን ሎማዓንቲ ብዛዕባ ርእስና ጎይታ ክዛረበና እዩ። ብዛዕባኺ፣ ብዛዕባኻ፣ ብዛዕባይ። መብዛሕትኡ እዋን ብዛዕባ ክስቶ ክንዛረብ ይቐለና እዩ። ብዛዕባኦም፣ ብዛዕባ ክስቶ። ጎይታ ግን ርኢኹም መጽሓፍ ቅዱስ ሲ ነፍሲ ወከፍ ሰብ ናይ ገዛእ ርእሱ ሓላፍ። ሎሚ ምሸት ግን ጎይታ ክርእየና ከሎ እታ ማሕበር ምውቲ ክትከውን ትኽእል እያ። ነፍሲ ወከፍ ሰብ ግን ብግሉ ክኾኖ ዝግብኦ እስከ ገለ ከም በልኩም እዩ ክፍልታት ካብ መጽሓፍ ቅዱስ። ኣብ ማሕበር ተሓታቲ እዩ። ጎይታ ክርእየና ከሎ ሕጂ እታ ማሕበር ኩላ እንድያ ከምዚ ኮይና፣ በዓል እገለ እንድዮም ከምዚ ኮይኑ ተልኩም መጽሓፍ ቅዱስ እንታይ ከም ዝብለና ክርእየኩም እየ። ማቴዎስ ምዕራፍ 25 እስከ ከም በልኩም ቁጽሪ 14ን 15ን ኣገልግሎት ዝምልከት ኣለዉ። ነፍሲ ወከፎም ከከም ዓቕሞም ኢልዎም። ንመን እዮም እዚኦም ሕጂ ንመን ሂቦም? ንነፍሲ ወከፎም። ንኹሎም በብሓደ፣ ንኹላህና ነፍሲ ወከፎም ከከም ዓቕሞም ንሓደ ሓሙሽተ መኽሊት፣ ንሓደ ክልተ መኽሊት፣ ንሳልሳይ ድማ ሓደ ሂብዎም ገሸ ይብለና። ሕጂ ንመን ሂብዎ? ንነፍሲ ወከፎም። ብብዙሕ ኣይትረኣይዎ ኢኹም። በዓል እገለ ይገብርዎ፣ በዓል ክስቶ ይገብርዎ። ጎይታ ንዓኻ ዝሃበካ መኽሊት ኣለካ ሓወይ። ንዓኺ ዝሃበኪ መኽሊት ኣለኪ። ብዛዕባ እቲ ኣብ ኢድኪ ዘሎ ሕሰቢ። ብዛዕባ እቲ ኣብ ኢድካ ዘሎ ሕሰብ። ናይ ካልኦት ዝሓዝዎ ካብ ምጥማት ንዓኻ ነፍሲ ወከፎም፣ ጎይታ ባዕሉ እኮ እዩ፣ ንነፍሲ ወከፎም ከከም ዓቕሞም። መኽሊት ሂብዎም፣ ነቲ ሓደ ሓሙሽተ፣ ነቲ ሓደ ኸዓ ክልተ፣ ነቲ ሓደ ኸዓ ሓደ ሂብዎም ገሸ። እቲ ሓሙሽተ መኽሊት ዝወሰደ በኣ ኸይዱ ብኡ ነገደ፣ ሓሙሽተ ካልእ መኽሊት ድማ ወሰኸ። እቲ በዓል ክልተ እውን ክልተ ወሰኸ። እቲ በዓል ሓደ ግን እንታይ ኢሉ? ንእሽተያ ኢሉ ሓሲቡ ኣቐሚጥዋ ብለና ቃል ኣምላኽ። ምናልባት ካብኡ ዘድልየና ኣነ ብዛዕባ ምፍራዮም ኣይኮነን ሎማዓንቲ፣ ንነፍሲ ወከፍና ግን እግዚኣብሄር ንነፍሲ ወከፍና ብዛዕባ ንሓውኻ ዝሃቦ ኣይኮነን። ብዛዕባ ማሕበር ብምሉእ ኣይኮነን። ብዛዕባ መዘምራን ኣይኮነን። ብዛዕባ ሽማግለታት፣ ብዛዕባ ዲያቆናት ብዙሕ ክትዛረቡ ትኽእሉ ኢኹም። ክንዛረብ ንኽእል ኢና። ድኻም ናይ ሽማግለ ብዙሕ ክንዛረብ ንኽእል ኢና። ዲያቆናት ድኻም ብዙሕ ንዛረብ። ብዛዕባ መዘምራን እውን እዚ፣ ብዛዕባ ኣባላት እውን ከምዚ፣ ብዛዕባ ክገርመኩም መጽሓፍ ቅዱስ ነፍሲ ወከፎም፣ ንነፍሲ ወከፍና ዝተዋህበና መኽሊት ኣሎ። ንነፍሲ ወከፎም ከም ምንታይ? ከም ዓቕሞም፣ ከም ዓቕምኻ። ጎይታ ሂብና ገይሹ ኣሎ፣ ክምለስ እዩ ሓደ መዓልቲ። ንሰብ ሳርዴስ እንታይ ኢልዎም? እምበኣር ተነሳሕ፣ ተዘይኮነ ግን ሃንደበት ክመጻካ ኢሉ። ከም ሰራቒ ክግለጽ እዩ። ቅዱሳን፣ ብነፍስ ብግልኻ ንዓኻ፣ ንዓኺ ብግልኺ ኢሎም ምሸት እስከ ኣሕዋተይ። ገለ ተተንኪፍና ክንወጽእ ብግልኻ፣ ብግልኺ ዝሓተካ እግዚኣብሔር፣ ንዓኻ ዝኸውን ዝሃበካ ጸጋ፣ ከተሽርፎ ዝግባኣካ፣ ክትከፍሎ ዝግባኣካ፣ ክትጽዕሮ ዝግባኣካ፣ ክትጎዮ ዝግባኣካ፣ ክትነብሮ ዝግባኣካ ኣሎ። ሓሙሽተ ሒዙ ከሎ ደቂሱ ትበል፣ ኣየገድሰካን እዩ በዓል ሓሙሽተ፣ ንሱ እግዚኣብሔር ክሓቶ እዩ። ንዓኻ ግን እግዚኣብሔር ዝሃበካ ክልተ ድየን ሰለስተ ኣሽርፈን። ሃዋርያ ጳውሎስ ንሰብ ገላትያ ክዛረቦም ከሎ ከምዚ ኢልዎም፣ ነፍሲ ወከፍ ጸጸሩ ክጸውር እዩ ኢሉና። ነፍሲ ወከፍ ነታ ግብሪ ርእሱ ይመርምር፣ ሽዑ ብናይ ካልእ ዘይኮነስ በታ ናይ ርእሱ ጥራይ ትምክሕቲ ክረክብ ኢሉና። ራእይዎ ኣሕዋተይ፣ ነፍሲ ወከፍ ጸጸሩ ክጸውር እዩ እሞ፣ ርኢኹም ቅዱሳን፣ ነፍሲ ወከፍና ጸጸርና ክንጸውር ይግብኣና። ጎይታ ክሪኣ ከሎ እታ ማሕበር ምውቲ ድያ፣ ህያው ድያ፣ ድኽምቲ ድያ ብዘየገድስ፣ ኣብ ማእከልና ግን ሒደት ኣስማት ዘይኮነ ብዙሓት ኣስማት ብግሎም ዝነብሩ ክርስትና። ክርስትና ብግልኻ እዩ ዝንበር። ኣምላኽ ክርኢ ከሎሲ እታ ማሕበር ምውቲ ድያ፣ ህያው ተኾነ ሰናይ፣ ክብሪ ንኣምላኽ ይኹን። ነገር ግን ህያው ተባሂልካ ትስመ ኣለኻ፣ ግናኸ ምውት ኢኻ ኢሉ። ግናኸ ኣብ ማእከልኩም ነቲ ክዳኖም ዘይጸየቑ ሒደት ስማት ኣለዉኻ፣ ብቑዓት እዮም እሶም ኢሉ። ቅዱሳን፣ ገለ ዶ ሒደት ይህልዉ ይኾኑ? ገለ ዶ ንኣምላኽ ዝነብሩ፣ ብግሎም ዝነብሩ፣ ብግሎም ዝጎዩ፣ ብከባቢኦም ዘይጽለዉ፣ ኣብ ከባቢኦም ስለ ዝደኸመ ዘይጽለዉ፣ ከባቢኦም ስለ ዝተበላሸወ ዘይጽለዉ፣ ናብ ሰማይ ጥራይ ዝጥምቱ። ከባቢኦም ኩሉ ሰብ ወላ ይባላሾ፣ ኩሉ ሰብ በይነይ ተሪፈ ንዓኻ ይነብር ዝብል ከም ኤልያስ፣ ኣነ በይነይ ተሪፈ ንየሆዋ ዘምልኽ፣ ንጣኦት ዘይግዛእ፣ በዛ ምድራዊ ነገር ብምሉእ ኮራፕት ዘይከውን ሰብ። ቅዱሳን፣ ነፍሲ ወከፍና ጸጸርና ክንጸውር ይግብኣና። ክንዓዪ ከለና ብሓባር ኢና ንዓዪ፣ ዝገርመኩም። ክንዝምር ከለና ብሓባር ኢና ንዝምር። ከነምልኽ ከለና ብሓባር ኢና ነምልኽ። ክሓተና ከሎ ጎይታ ግን ብግልና እዩ ዝሓተና። ቅዱሳን፣ ሎሚ ምሸት ከዘክረኩም፣ ጎይታ ክመጽእ ከሎ ብጅምላ እናዘመርና ተንኸይድ ሰናይ እዩ። ነገር ግን ብጅምላ ኣይኮነን ክወስደና ጎይታ። ጎይታ ክመጽእ ከሎ በብግልና እዩ ክሓተና። ብግልና ክንነብር ይግብኣና። ኣብ መጽሓፍ ቅዱስ ኣብ ገላትያ ምዕራፍ 2 ብዛዕባ ኬፋ ክዛረብ ከሎ ሃዋርያ ጳውሎስ እንታይ ይብለና? ኣብ ቅድሚ እቶም ኣህዛብ ተገቢዙ ይብለና። ንሱ ምስ ተገበዘ፣ እቶም ካብኡ ምስኡ ዝመጹ ሰባት፣ ካልኦት ሰብ ኣይሁድ እውን ምስኡ ተገበዙ። ባርናባስ እኳ በዚ ብኦም ተሳሒቡ ይብለና። ምስኦም ተገበዙ ይብለና። ዝገርመኩም፣ ሓንሳብ ሓንሳብ ከባቢኻ ዘለዉ ሰባት ይጸልዉኻ እዮም። ኩሉ ሰብ ገይርዎ እንድዩ ትብል። ኩሉ ሰብ ይገብሮ ኣሎ። ሓደ መዓልቲ መገላግልትና ኣሕዋትና፣ እንግሊዛውያን ጸዓዱ ኣሕዋትና የዛርቦም ነይረ ብዛዕባ መርዓ። ኣብዛ ዓዲሲ ከይተመርዓዉ ከለዉ ብሓንሳብ ከይትኸዱ ክትብሎምሲ ኣይትኽእልን ኢኻ ዳርጋ ኢሎም። ምኽንያቱ ኩሉ ሰብ ይነብሮ እዩ ዝበሃል ኣይኮነን። ሎሚ ኣብ ሕብረተሰብና ከይተረፈ ሎሚ ኣብ ገሊኡ ኣትዩሲ ክበሃል ኣይከኣልን እዩ። ብቅዱስ ኪዳን ተመርዓዉ ዝበሃል ሓሳብሲ ዳርጋ ተገዲፉ፣ ምኽንያቱ ኩሉ ሰብ ይገብሮ ስለ ዘሎ። ኣብ ማእከል ግን ሒደት ኣስማት ክህልውና፣ ሒደት ስማት ክህልውና፣ ንኣምላኽ ዝግዝኡ፣ ንቃል ኣምላኽ ዝፈርሁ፣ መለክዒኦም ቃል ኣምላኽ ዝኾነ ኣሕዋተይ። ከነገልግል ከለና ብሓባር እኳ እንተዘመርና ኣሕዋት፣ ክንዝምር ከለና ዓንተው ይጥዑም። ክንዝምር ከለና ብሓባር ንዝምር። ብሓባር ንዓይ ዕዮ ኣምላኽ፣ ብሓባር ነምልኽ፣ ብሓባር ንጎይ። ግን ብግልና ንሕተት። ኣይገርመኩም? ተራና ክንፃወት ዝግብኣልና ንሕና ኢና ኣሕዋተይ። ኣምላኽ ብሓባር ክስርሑ ኢልና፣ ነገር ግን ብግልና ኢና ንሕተት እምበር ከም ማሕበር ኣይኮንና ንሕተት። ተኣኪብና ማሕበር ሙሉእ ኣይኮነን ዝሓተና። ምኽንያቱ ጎይታ ንኹላህና በብዓቕምና መኽሊት ሂቡና እዩ። ስለዚ ዝሓተና ግን ክሓተና ከሎ ብግልና ይሓተና። መጽሓፍ ቅዱስ ከምዚ ኢሉ ኣብ ኤፌሶን 4:16፣ ብዘሎ እቲ ስጋ ብደገፍ እቲ መመለጋገቢኡ እናተተሓሓዘን እናተኣሳሰረን ብመጠን እቲ ነፍሲ ነንክፍሉ ተመደበሉ ግብሪ ብፍቕሪ ምእንቲ ክህነጽሲ ካብ ክርስቶስ እዩ ምዕባይ ዝረክብ። እምበኣር ከም ኣገልግሎት ክኸውን ከሎ እቲ ዕዮ፣ እቲ ጉያ፣ እቲ ኣምልኾ ብሓባር እዩ ዝጉየ፣ ብሓባር እዩ እቲ ኣምልኾ፣ ብሓባር እዩ ዝዝመር፣ ብሓባር እዩ እቲ ጉያ። ክሰምዓና ከሎ እግዚኣብሔር ግን ብግልና ይሰምዓና። ዝገርመኩም ኣብዚ ማእኸልና ክንዝምር ከለና ናይ መላእኽቲ ዝመስል መዝሙር ክኸውን ከሎ ዝገርመኩም እግዚኣብሔር ብሓባር ይሰምዓና። ጽቡቕ እዩ። ብግልና ግን ይርእየና ኣሎ እግዚኣብሔር። እግዚኣብሔር ብግልኻ ክትዝምር እዩ ዝደልየካ። ተመሊኡ ዝኸደ ናይ ኩሉ ሰብ ዝምልኣልና ከይመስለኩም። እግዚኣብሔር ንዓይ እዩ ዝሓተኒ። ካባይ እዩ ዝደልዮ እግዚኣብሔር መስዋእቲ። መጽሓፍ ቅዱስ እንታይ ኢሉ? ድራር ጎይታ ብሓባር ንወስድ። ብሓባር ኢና ድራር ጎይታ ናይ ሕብረት ግዜ ይህልወና። ሻሂ ንሰቲ፣ ናይ ሕብረት ግዜ ድራር ጎይታ ንወስድ። ግናኸ ሰብ ንርእሱ ይመርምር ኢሉ። ሓቢርኩም ድራር ጎይታ ውሰዱ፣ ነገር ግን ናይ ሓባር ኣይኮነን። ብግልኹም ከኣ ርእስኹም መርምሩ። ከምኡ ከኣ ካብዛ እንጌራ እዚኣ ይብላዕ፣ ካብዛ ጽዋእ እዚኣ እውን ይስተ። ሕጂ ሓቢርኩም ብልዑን ስተዩን፣ ሕበሩ። ድራር ጎይታ ይሃልኹም፣ ነገር ግን ነፍሲ ወከፍ ሰብ ንርእሱ ይመርምር። ቅዱሳን፣ ሓቢርና ድራር ጎይታ ንወስድ፣ ንርእስና ንመርምር፣ ግን ብግልና ኢና። ክርስትና ናይ ግሊ እዩ ኣሕዋተይ። ኣምልኾ ናይ ግሊ እዩ። ሓቢርና ንዝምር፣ እግዚኣብሔር ዝሰምዓና ግን ብግልና እዩ። ሓቢርና ነምልኽ፣ እግዚኣብሔር ግን ናትካ ኣምልኾ እዩ ዘሊ። ሓቢርና ድራር ጎይታ ንወስድ፣ ግን ብግልና ርእስና ንምርምር፣ ግን ብግልና ኢና። ኣሕዋተይ፣ ክርስትና ብግሊ እዩ። ብግልና እንነብሮ እዩ ናይ ሓባር ውጽኢት ዘምጽእ። እምበኣር ቅዱሳን፣ ሰብ ሳርዴስ ካብኣቶም እንመሃሮ ነገር እንታይ እዩ? ወላ እኳ እታ ማሕበር እንተሞተት፣ እታ ማሕበር እኳ እንተደኸመት፣ ገለ ሰባት ግና፣ ገለ ኣስማት ግን ህያዋን፣ ብከባቢኦም ኩሉ ሰብ ደኺሙ ኢሎም ዘይደኽሙ። ገጢሙኩም ዘሎ ሓንሳብ ሓንሳብ ቀደም፣ ብፍላይ ኣብ ሃገራዊ ኣገልግሎት ዓይነት ኣብ ውትድርና ክትከውን ከለኻ፣ ኩሉ ሰብ ኮፍ ተኢሉ፣ ገለ ሰባት ኮፍ ክብሉ ተጀሚሮም፣ ኩላኻ ኢኻ ኮፍ ትብል። እንታይ ገድሽኒ ደኣ ትብል። ገለ ሰባት እንተ ደኣ ከዳኸሙኻ ጀሚሮም፣ ኩላኻ ኢድካ ትእክብ። ዝገርመኩም፣ ኣብ ዕዮ ኣምላኽ እውን ከምኡ ኣሎ። ዝገርመኩም፣ ገለ ሰባት ገለ ክደሓርሕሩ ከለዉ፣ ኩላህና ነደሓርሕር። ገለ ሰባት ክጸልውና ኣይግብኦምን። ክርስትና ብግልኻ እዩ ዝነበር። ናብ ጎይታ እናጠመትካ ዝጉየ ጉያ እዩ። ንጎኒ እንድሕር ጠሚትካ፣ ገሊኦም ድሕሪት ይምለሱ ኣለዉ፣ ምስኦም ክትምለስ ኢኻ። ገሊኦም ይዕንቀፉ ኣለዉ፣ ምስኦም ክትዕንቀፍ ኢኻ። ገሊኦም ይወድቁ ኣለዉ፣ ምስኦም ክትወድቕ ኢኻ። ንሰማይ ተጠሚትካ ግን ጉያኻ ክትሕልዎ ኢኻ፣ ሓወይ ሓፍተይ። ስለዚ ርእስና ክንጥምተሉ ዝግብኣና ናብቲ ጀማርን ደምዳምን እምነትና ዝኾነ የሱስ ክርስቶስ ጥራይ እዩ፣ ኣሕዋተይ። ንሰብ ቆሮንጦስ ከምዚ ኢልዎም መጽሓፍ ቅዱስ ምዕራፍ 16 ቁጽሪ 2 ከንበልኩም፣ ኣነ ምስ መጻእኹ ምውጻእ ገንዘብ ሽዑ ምእንቲ ከይከውን ኣብ ሰሰሙን ኣብታ ቀዳመይቲ መዓልቲ ነፍሲ ወከፍኩም ከከም ዓቕሙ ኣዋህሊሉ ምስኡ የቐምጥ። ቅዱሳን፣ ጎይታ ክንህቦ ከለና፣ ገንዘብ ክንባርኾ ከለና፣ ካብቲ ዘለና ንእግዚኣብሔር ክንህቦ ከለና ብሓባር ንህብ። መጽሓፍ ቅዱስ ግን ነፍሲ ወከፍ ከከም ዓቕሉ፣ ዝገርመኩም ነፍሲ ወከፍ እዩ ዝብል፣ ብግልና ኢና ንህብ። ናይ ሙሉእ ማሕበር እግዚኣብሔር ጽቡቕ እዩ። ኣምላኽ ግን ንግልኻ እዩ ዝርእየካ። ርኢኹም ኣሕዋተይ? ክርስትና ብግልኻ ዝንበር እዩ። በዓል ክስቶ ኣይኮንካን ትብል፣ ብግልኻ ከመይ ኣለኻ እግዚኣብሔር፣ ብግልኻ ኢኻ፣ ንጎኒ ኣይጥምትን ኢኻ። በዓል ክስቶ ክንደይ ይህቡ ኣለዉ ኣይኮንካን ትብል። በዓል ክርስቶ ስለ ዘይሃቡ፣ ስለ ዝሃቡ ኢኻ ትብል። ክርስትና ነፍሲ ወከፍ ሰብ ከከም ዓቕሙ፣ ዝገርም፣ ብርእስኻ ብግልኻ ኢኻ ትህብ። ባዕልኻ ንስኻ እግዚኣብሔር ንዓኻ እዩ ዝሓተካ። ስለዚ እንታይ ኢልዎም ኣብ ካልኣይ ቆሮንጦስ ምዕራፍ 9 ቁጽሪ 7 ከዓ እንታይ ኢልዎም? ኣምላኽ ሲ ኢልዎም ሕጉስ ወሃቢ እዩ ዝፈቱ እሞ ነፍሲ ወከፍ ብጓሂ ወይስ ብግዲ ዘይኮነስ ከምቲ ብልቡ ዝሓለኖ ይሃብ። እንታይ ክብል ደልየ ይመስለኩም ቅዱሳን? ብግልኻ ኢኻ። ክርስትያን ብግሉ የምልኽ፣ ብግሉ ይነብር፣ ብግሉ የገልግል። እቲ ኣገልግሎት ናይ ጉያ እዩ። እግዚኣብሔር ግን ብግልኻ እዩ ዝሓተካ። ብሓቢርና ንህብ፣ ኣምላኽ ግን ብግልኻ ይሓተካ። ነፍሲ ወከፍ ሰብ ከምቲ ሕጉስ ዝኾኖ፣ ብጎረባብቱ ዘይኮነ፣ ብፈተውቱ ዘይኮነ፣ ከባቢኡ ዘይኮነ ክርኢ ዘለዎ፣ ንርእሱ ምስ ኣምላኽ እዩ ክረኣያ ዘለዎ፣ ምስ ቃል ኣምላኽ እዩ ክረኣያ ዘለዎ ብለና ኣሎ። ፍርዲ ክኸውን ከሎ ድማ ከምኡ ኢልዎ መጽሓፍ ቅዱስ። ጎይታ ክመጽእ ከሎ ከም ዝበልኩም ዓንተይ ኣገልግሎትና ብሓባር እዩ፣ ጉያና ብሓባር እዩ፣ ድራር ጎይታ ብሓንሳብ እዩ። እዚ ኩሉ ጽቡቕ እዩ። ፍርዲ ክኸውን ከሎ ግን ነፍሲ ወከፍና ነቲ ብስግኡ ከሎ ዝገበሮ ሰናይ ኮነ ወይስ እከይ ምእንቲ ክቕበል ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና። እንታይ እዩ? ነፍሲ ወከፍ ሰብ ብጅምላ ከይመስለኩም እግዚኣብሔር ዝሓተና፣ ተሓቢእና ንሓልፎ ከይመስለኩም ቅዱሳን። ብድሕሪ ክስቶ ኮይነ ክሓልፎ እየ ክንብል ከይመስለኩም ኣሕዋተይ። ኣብ ከምዚ ኣሕዋት ኣለውኒ፣ ኣዕሩኽ ኣለውኒ ንብል ከይመስለኩም ኣሕዋተይ። ሰብኣይ ክስቶ እየ፣ ሰይቲ ክስቶ እየ፣ ወዲ ክስቶ እየ ኣይኮነን። ነፍሲ ወከፍ ሰብ ባዕሉ ዝገበሮ ኣብ ቅድሚ መንበር ፍርዲ ክርስቶስ ክቐውም እዩ። ኣብ ቅድሚኡ ብግልኻ ኢኻ ትቐውም፣ ብግልኻ ኢኻ ትምልስ። ክርስትና ብግልኻ እዩ ኣሕዋተይ። ክርስትና ኩሉ ሰብ ወላ ንጎንኻ ትርኢ እሞ ኩሉ ሰብ እንዲዮም ጠፊኦም ድኻ ኢልካ ድኽየነ ብግልኻ እግዚኣብሔር ክሓተካ እዩ። ብግልኻ ሂብካ ኣሎ መኽሊት ብግልኻ ክሓተካ እዩ። ኣብ ራእይ ዮሃንስ ምዕራፍ 20 ቁጽሪ 13 እንታይ ይብል መስለኩም? ሲኦል፣ ሞት፣ ባሕሪ፣ ኩሎም ምዉታቶም ወፈዩ ይብለና። ነፍሲ ወከፎም ከዓ ከከም ግብሮም ተፈርዱ። ቅዱሳን፣ ነፍሲ ወከፍ each individual ብግልና እዩ እግዚኣብሔር ዝሓተና። ነፍሲ ወከፎም ከከም ግብሮም ተፈርዱ። ብጅምላ ኣይኮነን እግዚኣብሔር ዝፈርደና፣ ብጅምላ ከምቲ ዝበረኣናዮ ዓንቲ ወይ እውን እቲ በዓል ሓሙሽተ ኣብ ቅድሚ እቲ ንጉስ ቀሪቡ ገንዘበይ ኣበይ ኣሎ ኢልዎ። እቲ በዓል ሓሙሽተ ከዓ ጎይታይ ሓሙሽተ ሂብካኒ፣ ሓሙሽተ ከዓ ፈርየ ኢልዎ። ኣታ እሙን ባርያ ናብ ዕረፍቲ ጎይታኻ እቶ ኢልዎ። በዓል ሰለስተ ክልተ ከዓ ቀሪቡልና፣ በዓል ሓደ ከዓ ቀሪቡ። ኩሎም ነፍሲ ወከፍ ከከም ግብሮም ተፈርዱ። ቅዱሳን፣ ክርስትና ናይ ግሊ እዩ። ክርስትና ሰብኣይን ሰበይትን እኳ ከምኡ ከይመስለኩም። ሰበይቲ ናይ ርእሳ እያ ትምልስ፣ ሰብኣይ ናይ ርእሱ እዩ ዝምልስ። በብግልና ናብ ቅድሚ ጎይታ ንቐርብ። ጅምላ ከይመስለኩም ጎይታ ዝሓተና። ብግልኻ እግዚኣብሔር ከከም ዓቕምኻ፣ ከምቲ ኣባኻ ዘቐመጦ ጸጋ፣ ከምቲ ድሌቱ ሂብካ ኣሎ፣ ንዓኻ ኸኣ እዩ ዝሓተካ። ቅዱሳን፣ ከም ማሕበር እናኸድና ክንከይድ ከለና፣ ኣብቲ ማሕበር ውሽጢ ኣስማት ዶ ህልውና ኮኖም ጎይታ ዝርእዮም ኣሕዋተይ? ብቑዓት ዝብሎም፣ ክዳኖም ዘይጸየቑ፣ በቲ ኩነታት ናይ ዓለም ኮራፕት ዘይኮኑ፣ ንቓል ኣምላኽ ዘየመሳምሱ፣ የዒንቶም ናብቲ መስቀል ጥራይ ዝጥምቱ፣ ዘይነቓነቑ፣ ኣብ ጥቕኦም ማዕበል እንተፈሰሰ፣ ማዕበል እንተሃለወ፣ እንተነቀወ፣ ኣራዊት እንተመጸ ነቕ ዘይብሉ ጽኑዓት ዶ ኾን ይህልውና? ቅዱሳን፣ ንቐዳም መዓልቲ እንመጽእ ናብ ቤት እግዚኣብሔር ስለምንታይ ኮን ንኸውን? ሰንበት ከ ስለምንታይ? ረቡዕ ከ? በዓል መን ዶ መጹ ክኸውን የትርፈና? ክርስትና ብግልኻ እዩ። በዓል እገለ ዘይመጹ እንታይ ገደሰካ? እገለ እኳ የለ እንታይ ገደሰኪ? ቅዱሳን፣ ጎይታ ክርኢ ከሎ ብግልኻ እውን ይርእየካ እዩ ሓወይ። ብግልኻ እውን ይርእየኪ እዩ። ኣብ ቅድሚኡ ደው ትብል ጽባሕ ንግሆ ብግልኻ ኢኻ። ንስኻ ኢኻ ትምልስ። ሰብኣይኪ ኣይምልሰልክን እዩ። ሰበይትኻ ኣይትምልሰልካን እያ። መጽሓፍ ቅዱስ እንታይ ኢሉ መስለኩም? ክልተ ኣንስቲ ሓቢረን ክጥሕና እየን ኢሉ። እታ ሓንቲ ክትውሰድ፣ እታ ሓንቲ ከ ክትተርፍ እያ። ጎይታ ጅምላ ዝበሃል የብሉን። ሓቢረን ጥሕና ኣለዋ እሞ ከይመስለኩም፣ ጎይታ ዘድልዮ እዩ ዝወስድ። ጎይታ ሎሚ ምሸት እንድሕር መጺኡ፣ ጽራሕ ምራሕ እንድሕር ኮይኑ፣ ጎይታ ዘድልዮ ሰብ እዩ ኢሉ ዝኸይድ። ብጅምላ ዝበሃል ዘሎ ከይመስለኩም። ሰብኣይን ሰበይትን ብሓንሳብ ደቂሶም ከለዉ፣ እቲ ሓደ ክውሰድ፣ እቲ ሓደ ከዓ ክተርፍ እዩ። ነፍሲ ወከፍና እንሕተት፣ ጎይታ ብግልና እዩ ዝፈልጠና። ብግልኻ እዩ ዝፈልጠኪ፣ ብግልኻ እዩ ዝፈልጠካ። ከመይ ኣሎ ልብኻ፣ ውሽጥኻ ከመይ ኣሎ፣ ኣብ ቅድሚ ኣምላኽ ምምልላስካ ከመይ ኣሎ? ነፍሲ ወከፍ ሰብ እዩ ዝብል ኣብ ቅድሚ መንበር ፍርዲ ክርስቶስ ደው ክብል እዩ፣ ክምልስ እዩ። ቅዱሳን፣ ስለዚ ድማ ኢና ሰብኡት ነንስቶም፣ ኣንስቲ ንሰብኡተን እናመለሳ፣ እናተመዓዓዱ ናብቲ ናይ እግዚኣብሔር ሓሳብ ክበጽሑ ደለዎም። ምስ ጎረባብቶም፣ ነሕዋቶም፣ ገለ ነገር ክርእየኩም እየ፣ እስከ ጽኒሕ ኢለ ሰዓተይ ከይከይድ ጉያ እናበልኩ። እስከ ሎሚ ምሸት ርእስና ምስ ቃል ኣምላኽ ክንሕልዋ ኢና። እስከ መጽሓፍ ቅዱስ እንታይ ኢሉ? ጎበዝ ንርእሱ ብምንታይ የንጽሃ ኢሉ? ከም ቃልካ ብምጥንቃቕ። ዝገርመኩም፣ ጎረባብቲ ብምርኣይ ኣይኮነን ኢሉ፣ ኣዕሩኽ ብምስማዕ ኣይኮነን ኢሉ፣ እዚ ከም ቃል ኣምላኽ ብምጥንቃቕ ኢሉ። ስለዚ እምበኣር ርእስና ኢና ክንሕሉ ዝግባኣና። ናይ ካልኦት ድኻም ክለግበና ኣይግብኦን እዩ። መሓዛና ስለ ዝደኸመ ክንደክም ኣይግባኣናን እዩ። ኣገልገልቲ ስለ ዝደኸሙ ክንደክም ኣይግባኣናን እዩ። ሃዋርያት ኢና በሃልቲ ስለ ዝደኸሙ ክንደክም ኣይግባኣናን እዩ። ሰበኽቲ ስለ ተጋገዩ ክንጋገ ኣይግባኣናን እዩ ኣሕዋተይ። ክርስትና ናይ ግሊ እዩ። ከምዚ ኢሉ እዩ ምዒዱ ሃዋርያ ጳውሎስ ንጢሞቴዎስ ኣብ ቀዳማይ ጢሞቴዎስ 5:22 ከም ዝብል፣ ብታህዋኽ ኣብ ሓደ እኳ ኢድካ ኣይተንብር ኢሉ። ኣብ ሓጢኣት ካልኦት እውን ኣቤት ኣይትጽንብር። ኣብቲ ጎረባብቲ፣ ኣብ ማሕበር ውሽጢ፣ ኣብ ጥቓኻ ዝጨማለቐ ተሎ ኮነ ኣይትጽንብር ምስኡ። ንርእስኻ ንጽህና ብንጽህና ሓሉ። መሓዛኻ ድዩ መገላግልትኻ ድዩ ቆንጣዕጣዕ ዝብል ረሓቐሉ። ኣብ ሓጢኣት ካልኦት ኣይትጸንብር። ሒዝካ ክወርድ እዩ። ሒዝካ ክጠፍእ እዩ። ትሪእዎ ኣለኹም? እታ ማሕበር ምውቲ ኢልዋ። ሒደት ስማት ግን ኣለውኻ። ምስ ከም ናይ ኣብ ሓጢኣት ካልኦት ዘይተጸንበሩ፣ ብኻልኦት ዘይጽለዉ፣ ብድኹማት ዘይጽለዉ፣ ንቃል ኣምላኽ ብዘመሳምሱ ዘየመሳመሱ፣ ዘይምለሱ፣ ብወረ፣ ብሓሜት፣ ብኽፍኣት ዘይሰሓቡ። ወረ ክሰምዑ ከለዉ፣ በጃኻ፣ ኣነ ከምኡ ይፈቱ እየ። ንርእስኻ ግና ብንጽህና ሓልዋ ኢልዎ። ሓሜት ክሰምዑ ከለዉ እንተኸኣሉ ይገንሑ። እንታይ ኸ ምሕማይከ? ጌጋ እንድዩ። ተዘይከኣሉኸ ትስእ ኢሎም ዕዝር ኣብቲ ጉዳይ ኣለዉ። ኣብ ሓጢኣት ካልኦት ኣይትጸንበር። ድኻም ናይ ካልኦት ይስሓብካ። ኣብ ካልኣይ ዮሃንስ ምዕራፍ 17ን 18ን ከምዚ ኢልዎም ሃዋርያ ዮሃንስ፣ እቲ ጎቦ ዝዘብል ጎቦ፣ ዝዘብል ጎቦ ክብል ከሎ ከም ጎቦ ዝብል ዝብል ማለት ብምህሮ ክርስቶስ ዘይጸንዕ ኣምላኽ የብሉን ምስ በለ፣ እቲ ኣብቲ ምህሮ ዘይጸንዕ ንሱ ኣቦን ወድን የለውዎ ምስ በለ፣ ዝኾነ ይኹን ናባኻትኩም እንተመጸ እሞ ነዚ ምህሮ እዚ እንተዘየምጸ ኢሉ ኣብ ቤትኩም ኣይትቀበልዎ፣ ሰላም እውን ኣይትበልዎ። ዝገርመኩም ንቓል ኣምላኽ ዘማሳምስ፣ ወረን ሓጢኣትን መንፈሳዊ ህይወትኩም ዝበልዕ፣ ንድሕሪት ገጹ ድጎተኩም፣ መንፈሳዊ ህይወትኩም ዘድክመኩም ድሕሪ ኮይኑ ረሓቕሉ። ርኢኹም? ተኽኢልኩም ምለስዎ። ሕዙኒ። ዓቕሚ እንተለኩም ምለስዎ፣ መዓድዎ፣ ግንሕዎ። ከምኡ ተኾይኑ ግን ኣብ ሓጢኣቱ ኣይትጸንበሩ። ንርእስኹም ብንጽህና ሓልዋ። ምኽንያቱ ጎይታ ዝሓተና ብግልና እዩ። ክርስትና ናይ ግሊ እዩ። ክርስትና ናይ ግሊ እዩ። ብጅምላ ዝወስደና ከይበለኩም፣ ብጅምላ ጎይታ ይሓተናን እዩ። እንድሕር ደኣ ስሒብካ፣ ኣብ ሓጢኣት ካልኦት ተጸንቢርካ፣ ተመሳሚስካ፣ ንስኻ ኢኻ ትሕተት፣ ንስኻ ኢኻ ትሕተት ሓፍተይ። ስለዚ እምበኣር ክርስትና ብግልኻ እዩ ዝንበር እዩ። ብግልኻ ኣብ ማእኸል ጉባኤ ትነብሮ፣ ሓቢርካ ተገልግል፣ ሓቢርካ ትጎዪ፣ ሓቢርካ ትዝምር፣ ሓቢርካ ተምልኽ። ብግልኻ ኢኻ ግን ትነብር። ብግልኻ ኢኻ ግን ትሕተት ኣሕዋተይ። ስለዚ እምበኣር ከም ሰብ ሳርዴስ፣ ከምቶም ክዳኖም ዘይጸየቑ፣ ኣብ ሓጢኣት ካልኦት ዘይተጸንበሩ፣ ከምኦም ክንከውን እንተ ደኣ ኮይንና፣ ንርእስና ከም ቃል ኣምላኽና ሓልዋ እስኪ። ኣብ ዘመን ኤሊ ሓደ ነገር ነይሩ ብለና መጽሓፍ ቅዱስ። ዘመን ኤሊ ቃል ኣምላኽ ከም ዝብለና፣ ሳሙኤል እቲ ቆልዓ ድማ ኣብ ቅድሚ ኤሊ ንእግዚኣብሔር የገልግል ነበረ። በታ ግዜ እቲኣ ኸዓ ቃል እግዚኣብሔር ውሒድ ነበረ፣ ራእይ እውን ብዙሕ ኣይነበረን ኣለና። ናይ ኤሊ ዘመን ብኻልእ ኣዘራርባ፣ ብናይ ሓድሽ ኪዳን ኣዘራርባ፣ እታ ማሕበር ምውት እያ ነይራ ማለት እዩ። መይታ፣ መንፈሳዊ ድኻም በሊዕዎም እናሃለዎ ከሎ፣ ደቂ ኤሊ ኣብቲ መቕደስ ኣምላኽ እናረኸሱ እናዓመፁ ከለዉ፣ ሳሙኤል ኣብኡ ነይሩ። ደቂ ኤሊ ካህናት እዮም፣ ንሳቶም ስለ ዝዓመፁ ሳሙኤል ይዓምፅ ዶ? ኤሊ ስለ ዝደቀሰ ሳሙኤል ይደቅስ ዶ? ቅዱሳን፣ ሕዝኒ ቅዱሳን፣ መዐቀኒኡ ሳሙኤል ግን ኣብለና ኣብ ቅድሚ ኤሊ እዩ። ምስ ኤሊ ዘገልግል፣ ከገልግል ከሎ ግን ሳሙኤል በይኑ ንእግዚኣብሔር የገልግል ነበረ። ኣብ ቅድሚ እግዚኣብሔር ይኣቱን ይወፅእን ነበረ። ኣብ ሓደ መቕደስ ደቂሶም እናሃለዉ ከለዉ ምስ ኤሊ ስለ ዝደቀሰ መንፈሳዊ ድቃስ ኣይሓዞን። ሳሙኤል ግና ብተኣማንነት ብእሙንነት ንእግዚኣብሔር የገልግል ነበረ። ቅዱሳን፣ ኤሊ እኳ ዝደቀሰ፣ ደቂ ኤሊ እኳ ከምዚ ዝገበሩ እንታይ ገደሸኒ ዘብል፣ ገና ህፃን ከሎ ናይ እግዚኣብሔር መንፈስ ክዛረቦ ጀሚሩ። ምንቕቓሕ ኣይሃሉ፣ እታ ማሕበር ትሙት፣ ኣገልገልቲ ይድከሙ፣ ሃዋርያት ኢና በሃልቲ ይድከሙ፣ ይጋገዩ። ብግልኻ ንበሮ ክርስትና። ክርስትና ብግልኻ እዩ ዝንበር። ክርስትና ብግልኻ እዩ ዝንበር። መዐቀኒኻ ሰብ ኣይኮነን፣ ክርስቶስ እዩ መዐቀኒኻ። ርእስኻ እትዕቅነሉ ቃሉ እዩ። ቃሉ እንታይ ይብል ኢኻ ትብል? ዝሓለፈ እዋን ብዛዕባ ሓደ ጾታ ዘለዎም ሰባት ክምርዓዉ ዝድግፉ ኣመንቲ ክዛረቡ ከለዉ እንታይ ኢሎም? 2000 ዓመት ዝገብር ዝተጻሕፈሲ ሕጂ ክሰርሕ ኣይክእልን እዩ፣ ክምዕብል ኣለዎ ኢሎም። ሎም ዘበን ነቀነ እኳ እዞም ዓብዪ ቀሺ፣ በብዘለኹሞ ተርጉምዎ ንመጽሓፍ ቅዱስ ምስ ባህልኹም ኢሎም። ዝገርመኩም መጽሓፍ ቅዱስ ናይ ገዛ ርእሱ ባህሊ ዘለዎ መጽሓፍ እዩ። ኣምላኽ ብግዜን ብቦታን ዘይልወጥ ኣምላኽ እዩ። የሱስ ክርስቶስ ትማልን ሎምን ዘለዓለም ንሱ እዩ። ኣይልወጥን ኢየሱስ። ቅዱሳን፣ ቦታ ስለ ዝተቐየረ ኢየሱስ ኣይልወጥን እዩ። እቲ ቅድሚ 2000 ዓመት ዝነበረ የሱስ ሎሚ እውን ህያው እዩ ኣሕዋተይ። ትማሊ ኣይከውንን ዝበለ ሎሚ ኣይከውን ይብል። ትማሊ ሕራይ ዝበለ ሎሚ ሕራይ ዝበለ ጎይታ ኣይልወጥን። ይገርመኩም፣ ኣይለዋወጥ፣ ምስ ዘመን ኣይልወጥ። ዓዲ እንግሊዝ መጺኡ ባህሎም ከኽብር፣ የሱስ ናይ ሰማይ ባህሊ ኣለዎ ኣሕዋተይ። መጽሓፍ ቅዱስ ናይ ሰማይ ባህሊ ኣለዎ። እምበኣር ቅዱሳን፣ ንሕና ኸኒ ኣብ ማእኸል ማሕበር ኣምላክ ክንነብር ከለና፣ ክንመላለስ ከለና፣ ክንጎይ ከለና፣ እዚ ዘለናዮ ሃገር ሓደ ግዜ ትገርመኒ፣ ኩሉ ሻዕ ክሓስባ ከለኹ ቀደም እዩ ነዊሕ ይገብር እዩ። ኣብ ለንደን እንታይ ዘረባ ሰምዕ፣ ዝኾነ ምስ ቃል ኣምላክ ክትሪኦ ከለኻ ዘይከውን ኣከያይዳሲ ገሪምኒ። ከመይ ደኣ ኢኹም ዝኹን ኢለ ሰንቢደስ እቶም ኣሕዋት ኢሎምኒ፣ ዓዲ እንግሊዝ እኮ ኢሎም። ዓዲ እንግሊዝ እንታይ ኮነ መተልኩም? እዋ ሓጢኣት ገይሩ ከሎሲ ኣብ ዓድና ተትኸውን ደሓን ኢሉ፣ ኣብዚ ግን ጻድቕ ኢሎምኒ። ካልእ ዝግበር ኢሎምኒ፣ ካልእ ዝግበር። ራእይዎ ኣሕዋት። ካልእ ዝግበር ዓዲ እንግሊዝ ስለ ዝኾነ ኣብዚ እኮ ክርስትያን ካልእ ዝገብር፣ እዚ ደኣ ደሓን እዩ፣ ጻድቕ ኢሎም። ወረ እታ ቃል ከም ዘለዋ ጻድቕ ኢሎምኒ። ዋ መጽሓፍ ቅዱስ ጻድቕ ዘይብሎ ሰብ ጻድቕ ብሎ። ቅዱሳን፣ ናይ ቃል ኣምላኽ ናይ እግዚኣብሔር ስታንዳርድ ኣሎ ኣሕዋተይ፣ መለክዒ ማለት እዩ። ናይ ሰብ መለክዒ ከ ኣሎ። ሰባት ሲ ነቲ ናይ እግዚኣብሔር መለክዒ ኣውሪዶም ሲ ድላዮም ክገብርዎ ይኽእሉ። ድላይና ክንገብሮ ንኽእል ዲና? ከይመሰለኩም ኣሕዋተይ፣ ናይ እግዚኣብሔር መለክዒ መለክዒ እዩ። ቃሉ ድማ እዩ ኣሕዋተይ። እምበኣር ቅዱሳን፣ ኣብ ዘመን ሳሙኤል ዝነበረ ግዜ ዘኪርኩሞ፣ ኣብ ሳሙኤል ዝሪኦ ነበረ ነገር ብምሉኡ ጥዑይ ኣይኮነን። ድምፂ ግን ይሰምዕ። ብተኣማንነት ካየገልግል ተዝሪኦም ደቂ ኤሊ ክበኣሱ ከለዉ፣ ስጋ ቅድም ንዓና ሃቡና ክብሉ፣ ሳሙኤል እውን እንታይ ዝገብር? ከምኡ ምገበረ። ቆልዓ ከባቢኡ ዝረኣዮ ነገር እዩ ዝገብር ኣሕዋተይ። ዓበይቲ ዝገበርዎ እዩ ዝገብር። እዚ ቆልዓ እዚ ግን ዓበይቲ ይግበሩ ኣይግበሩ፣ ዓበይቲ ይበኣሱ ኣይበኣሱ፣ ይዓምፁ ኣይዓምፁ፣ ኣብ ሓደ ቤት መቕደስ እናሃለዉ ንሱ ግና ኣነ ኣምላኸ እየ ዘገልግል፣ ኣነ ግና የዒንተይ ናብኡ ናብቲ ኩሉ ዝኽእል ጥራይ ይጠምት ኢሉ። ገርመኩም ቅዱሳን፣ ኣብ ከባቢና መን ይዕምፅ ኣሎ ኣይትገደሱ። መን እዩ ዝደክም ዘሎ? ኣገልገልቲ ድዮም ደኺሞም? ብዙሓት ኣገልገልቲ ተናዊፆም ኣለዉ። ግደፎም ይውደቑ ኩሎም ኣገልገልቲ። ኢየሱስ ኣይወድቕን እዩ። ሓንቲ ጋራንቲ ህበኩም፣ ኢየሱስ ኣይወድቕን እዩ። ቃል ኣምላኽ ኣይወድቕን እዩ። ንቃል ኣምላኽ ንሓዞ ኣሕዋተይ። ቅዱሳን፣ ኣብ ሓደ ቦታ እናምለኽና ከለና ብዙሓት ተኣኪብና ከለና ማሕበር እንኮለና ብዙሓት እውን እታ መፅሓፍ ቅዱስ ዝደለኽዋ ብፍላይ ናይ ሰብ ሳርዴስ መብዛሕቶም ማጆሪቲ መይቶም ነይሮም። እቶም ሒደት፣ ብጣዕሚ ሒደት ግን ገለ ስማት ግን ንኣምላኽ ይነብሩ። ንበይኖም፣ ንበይኖም ንጎኒ ይኮነን ዝፀሙቱ፣ ንላዕሊ። ኩሉ ሰብ ኣከያይዱ ይርእይዎ ኣለዉ፣ ተበላሸወ እዩ። ኩሉ ጠዋይን ቄናንን እዩ። ክስሕበካ እውን ደሊ እዩ። በዓል ክስቱ እኳ ገይሮም፣ እንዳገለ እኳ ገይሮም፣ በዚ ሰበይቲ ስሕቦ፣ በዚ ሰብኣይ ስሕባ፣ በዚ ጎረቤት ስሕቦ፣ በዚ ኣዝማድ ስሕብዎ። የዒንቶም ንላዕሊ ጥዕና ጠምት እዮም ዝወርሱ። ንጎኒ ዝጥምት እኳ ይብሎምን፣ ንምድሪ ይጥምቱ፣ ንጎኒ ንሰማይ። ድሓር እንታይ ኢልዎም ጎይታ ንዕኦም? ክዳኖም ዘይጸየቁ ሒደት ኣስማት ኣለዉኻ ኢሉ። ኩልኻ ምዉት ኢኻ፣ ክዳኖም ዘይጸየቁ፣ ኩሉ ተበላሽዩ፣ እሶም ግን ክዳኖም ይሕልዉ፣ ጽድቆም ይሕልዉ፣ ምስ ኣምላኽ ይመላለሱ። ኣሕዋተይ ቅዱሳን፣ ክርስትና ብሓባር ከይመስለኩም። ክርስትና ብሓባር ነገልግሎ፣ ግን ብግልና እዩ ዝሓተና እግዚኣብሔር። ጎይታ ጭራሕ ምራሕ እንተኾነ ከም ዝበልኩም ዓንተወይ፣ ጎይታ ሎሚ ምሸት እንድሕር መጺኡ፣ ናይ ክስቶ ኣባል እየ ነይረ፣ በዓል ክስቶ ዝበሃሉ ኣገልገልቲ ዕሩኽ ነይሮምኒ፣ ዘዋጽእ ከይመስለኩም። ሓደ እስራኤላዊ ሲ እንታይ ኢሉ? ካብዞም መምሃራን፣ ንፉዓት መምሃራን ናይ እስራኤል እዩ። ናይ የማነ ሓወይ ሽም ክወስድ እየ። የማነ ሽሙ ንበሎ። እንታይ ኢሉ? እግዚኣብሔር ሲ ስለምንታይ ሃዋርያ ጳውሎስ ዘይኣኽልካ ይብለንን ኢሉ። ብናና ኣዘራርባ ክዛረብ እየ። ነገር ግን ስለምንታይ ሙሴ ዘይኣኽልካ ይብለንን ኢሉ። ስለምንታይ የማነ ዘይኮንካ? የማነ ክብል ከሎ እግዚኣብሔር ንየማነ ዝሓሰበሉ፣ ንየማነ ዝሃቦ ሓሳብ፣ ንየማነ ዝሃቦ መገዲ፣ ንየማነ ዝሃቦ ራእይ ኣለዎ። ኣብቲ ናይ የማነ ራእይ፣ ኣብቲ ናቱ ክኣቱ ዘለዎ ንሱ እዩ። ሕጂ ንምንታይ ኢኻ እቲ ዝሃብኩኻ ብምሉኡ ዘይኮንካዮ እዩ ዝብለኒ እምበር፣ ንምንታይ ዘይኮንካ? ሓንቲ ሰበይቲ እውን እዘን ዝነበራ ማዘር ቴሬሳ ዝበሃላ ሰበይቲ ጸሓፍዎ ዝረኣኽዎ ኣብቲ ኮቴሽን እንታይ ይብል ምስለኩም? ጎይታስ ከምዚ እዩ ክብለኒ ኢለን። ንምንታይ እዚ ዘይገበርኪ ይኮነን ክብለኒ፣ እምንቲ ዶ ነርኪ ኢሉ ግን ክሓተኒ ኢለን። ቅዱሳን፣ ጎይታ ዝሃበና መኽሊት ኣሎ። ይረዳኣና ኣይረዳኣና፣ ጎይታ ዝሃበና ከከም ዓቕምና፣ ከከም ዓቕምና ሂቡ ልኢኽና ኣሎ። ገይሹ ኣሎ ክመጽእ እዩ። ሃንደበት ክመጻና ምእንቲ ኣሕዋተይ። በዓል ገለ ክደኽሙ ከለዉ፣ ቤተ ክርስቲያን ክትደክም ከላ ኣይኮንኩምን ትርእዩ ንስኹም። ቤተ ክርስቲያን መንደቕ ከይመስለኩም፣ ቤተ ክርስቲያን ንሕና ኢና። በይንኹም ንኣምላኽ ንበሩ፣ በይንኹም ተኽኢልኩም ገለ ሰባት ሰሓብዎም፣ ንኣምላኽ ግና ብግልኻ እዩ ዝንበር። ምናልባት እንድሕር ክኢልና ከነዕርዮ ዝግብኣና ነገር ኣሎ። እስኪ ከምዚ ኢሉ ሃዋርያ ጳውሎስ ኣብ ካልኣይ ቆሮንጦስ ምዕራፍ 4 ቁጽሪ 15 ከምዚ ኢሉ፣ ካብ 1 እስካብ 5፣ ኣእዛኖም ደኣ፣ እስኪ ኣሳሕይዎም ደኣ ብትምኒት ርእሶም ኣእዛኖም እዩ ዝብል። ብትንቢት ርእሶም መምሃራን ክእክቡ እምበር ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ ኢሉ። ሽዑ ኣእዛኖም ካብ ሓቂ ክመልሱ፣ ናብ ጽውጽዋያት ክመልሱ እዮም እሞ ብኹሉ ዓቕልን ብምህሮን ነቲ ቃል ክትሰብኽ። ራእይዎ ሕጂ እዚ ዘለናዮ ዘመን እዩ። ኣእዛኖም ኣሳሕይዎም ናይ ገዛእ ርእሶም መምሃራን ክእክቡ እዮም ኢሉ። እዞም መምሃራን እዚኦም እንታይ እዮም ዝብሉ ዘለዉ መስለኩም? ካብቲ ሓቂ ዝመለሱ፣ ነቲ ቃል ሓቂ ዘይሰብኩ እዮም እሞ እዚ ህዝቢ መብዛሕቶም ይብለና ኣሎ። ብዙሓት እዩ ዝዛረብ ዘሎ። ኣለኹም ዶ ምሳይ? ኣእዛኖም ክልክሉ ብዙሓት እዮም። ሕጂ ኣእዛኖም ካብቲ ሓቂ ክመልሱ እዮም፣ ከርሕቕዎ እዮም ይብለና ኣሎ። እቲ ክፍሊ ንስኻ ግና እዩ ዝብል። ብኹሉ ዓቕልን ብኹሉ እቲ ቃል ክትሰብኽ ኢሉ። ብግዜኡን ብዘይ ግዜኡን ክትስምዕ፣ ክትገንሕ፣ ክትቀጽዕ፣ ክትምዕድ፣ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታንን ክፈርድ ዘለዎ ክርስቶስ የሱስ እቲ ምግላጽ መንግስቱን እማሕጽነካ ኣለኹ። ዝገርመኩም፣ ኩሎም ብዙሓት ሰባት ናይ ገዛእ ርእሶም መማህራን ክገብሩ እዮም። ነቲ ሓቂ፣ ቃል ሓቂ ኣእዛኖም ካብኦም ከርሕቑ እዮም። ንቃል ኣምላኽ ከም ድላዮም ክጠዋውይዎ እዮም፣ ከም ድላዮም ክነብሩ እዮም። ብዘየገድስ ኢሎም። ንስኻ ግን፣ ንስኺ ግን፣ ብዙሓት ማጆሪቲ ከም ሰብ ሳርዴስ ካብቲ መገዲ ዘንብሉ፣ ንስኻ ግና ብግልኻ እዩ። ክርስትና ናይ ግሊ እዩ። ንስኻ ግና፣ ንስኺ ግና፣ ራእይዎ ኣሕዋተይ፣ ነቲ ቃል ኣምላኽ ብግዜኡን ብዘይ ግዜኡን ብምህሮ ብቃል ክትሰብኽ፣ ብግዜኡን ብዘይ ግዜኡን ክትስምዕ፣ ክትገንሕ፣ ክትቀጽዕ፣ ክትምዕድ፣ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታትን ክፈርድ ዘለዎ ክርስቶስ የሱስን ብምግላጽ መንግስቱ ነማሕጽነካ ኣለኹ። ንስኻ ግና ብኹሉ ተጠንቀቕ እዩ። መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ መልእ። ቅዱሳን ንስኻ እዩ ዝብል ዘሎ። ወላ ኩሎም ካብቲ መገዲ ክወፁ እዮም፣ ክባላሸው እዮም። ነቲ ቃል ኣምላኽ ዘይዕገስሉ ዘመን ክመጽእ እዩ። ነቲ ቃል ሓቂ ክርሕቁሉ እዮም። ናይ ገዛእ ርእሶም መገዲ ወረን ሓሜትን ክፍኣትን ካብ ኩሉ መገዲ ክምለሱ እዮም። ንስኻ ግና፣ ንስኺ ግና፣ ክርስትና ብዛዕባኻ እዩ፣ ብዛዕባኺ እዩ፣ ብዛዕባ እዩ። ብግልኻ ብዙሓት ወፂኦም ክትሪኦም ከለኻ ኣይትሰሓብ። መጽሓፍ ቅዱስ ብዛዕባ ሎጥ ክዛረብ ከሎ ኣብ ሶዶም ክነብር ከሎ ብለና፣ በቲ ዝሪኦ ነበረ ነፍሱ እናተሰቀየት ብለና። ነፍስኻ ትስቀቕ ትኸውን ሓቂ እዩ። በቲ ትርእዮ በቲ ትሰምዖ ነገር ግን ኣይትሕበሮም። ኣእዳውካ ኣብቲ ሓጢኣቶም ኣይትጸንብሮ። ርእስኻ ብንጽህና ሓሉ። ንስኻ ግና ብኹሉ ተጠንቀቕ፣ መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ መልእ። ዓለም ሙሉእ ትበላሸው። ኣመንቲ ኩሎም ይድከሙ። ቃል ኣምላኽ የመሳምስዎ። ንስኻ ግና፣ ንስኺ ግና፣ ኣምላኽ ብግልኻ እዩ ዝሓተካ። ንስኻ ግና፣ ንስኺ ግና ኣብ ቅድሚ ፍርዲ የሱስ፣ ኣብ ቅድሚ ክርስቶስ ክትቀውም ከለኻ በይንኻ ንስኻ ኢኻ ትሕተት። ሰበይትኻ ኣይትሕተተልካን እያ። ሰብኣይኪ ዝሕተተልኪ ዝምልሰልኪ ከይመስለኪ። ኣብዚ ዓዲ እኮ ሓደ መዓልቲ ሓደ ሓውና ፖሊስ ደው ኣቢሎሞሲ ክዘሪ ኢለ፣ ብዙሕ ግዜ ከምኡ ገጢምኒ ኣሎ። ክዘሪ ኢለሲ ኣትየ ማለት እዩ። እቶም ፖሊስ ሕጂ ትሬንድ እዮም። ሰር ኢሎምኒ። ብኽብረትካ ዘረባና ምሳኻ ኣይኮነን፣ ክዘሪ ንዑ ኢና ንሓቶ። ኢንፋክት እንታይ ገይሮም ምስለኩም? ሒዞሞ ናብ ማኪናኦም ከይዶም። ኣብኡ ክጽምወሎም ማለት እዩ። ኣነ ክረኽቦም ክሰምዖም ኣብ ዘይክእል ቦታ። ዝገርመኩም ከመይ ኣብ ቅድሚ ጎይታ ክትቀርብ ከለኺ ንዓኺ እዩ ዝሓተኪ፣ ንዓኻ እዩ ዝሓተካ። ክስቶ ከምዚ ገይርኒ፣ ክስቶ ኣብ ቅድሚ የዒንቱ ኩሉ ጋህ ዝበለን ግልጹን እዩ ኣሕዋተይ። ርኢኹም ቅዱሳን? ኣብ ቅድሚ እግዚኣብሔር ላግጺ ዘለኹ ይመስለኩም። ኣብ ቅድሚ ሕጊ፣ ምድራዊ ሕጊ እኮ እብለኩም ኣለኹ። ኣየእትወካን እዩ፣ ረሓቕ እዮም ዝብሉኻ። None of your business ይብሉኻ። ኣብ ቅድሚ ጎይታ እሞ ኸ ኣብቲ ቅድሚ ኩሉ ዝኽእል፣ ኣብ ቅድሚ እቲ ንጉስ ነገስታት፣ ኣምላኽ ኣምላኽልቲ፣ ኣብ ቅድሚ ጻድቕ ፈራዲ ግና ባዕልኻ ኢኻ ትቐውም። ባዕልኻ ኢኺ ትቆሚ። ማንም ኣይሕተተልክን እዩ፣ ማንም ኣይሕተተልካን እዩ። ክመጽእ ከሎ፣ ብደመና ክለዓል ከሎ ጎይታ ንህዝቡ ክወስድ ከልዕል ከሎ ኸ ብግልኻ ኢኻ ሽዑ። ሰበይትኻ ናይ ኣምላኽ ሰብ ስለ ዝኾነት ትኸይድ ከይመስለካ፣ ገዲፋትካ ክትከይድ እያ። ሰብኣይኪ ናይ ኣምላኽ ሰብ ስለ ዝኾነት ትኸይድ ከይመስለኪ፣ ገዲፍኪ ክኸይድ እዩ። ኣዕሩኽትኻ፣ ፈተውትኻ፣ መገላግልትኻ ናይ ኣምላኽ ሰብ ስለ ዝኾኑ፣ ቅዱሳን ስለ ዝኾኑ፣ ምስኦም ትለዓል ከይመስለካ፣ ገዲፎምኻ ክኸዱ እዮም። ቅዱሳን፣ እግዚኣብሔር ምሕረተኛ ስለ ዝኾነ፣ ምሕረት ስለ ዝኾነ፣ ንሱ ጻድቕ ስለ ዝኾነ፣ ስለ ዘፍቅረና ንመጽኣቱ ደንጊዎ ኣሎ ብለና። ገለ እስከ ይምለሱ ይኾኑ፣ ገለ እስከ ነቲ ቃለይ ይሰምዑ ይኾኑ እናበለ እግዚኣብሔር ይዕገሰና ኣሎ። ንስኻ ግና ብግዜኡን ብዘይ ግዜኡን ነቲ ቃል ኣምላኽ ንበሮ፣ ነቲ ቃል ኣምላኽ ኣይተመሳምሶ። ንስኻ ግና ብኹሉ ተጠንቀቕ። ንስኻ ግና መከራ ጽገብ። ንስኻ ግና ግብረ ወንጌላዊ ግበር። ንስኻ ግና ኣገልግሎትካ ምልእ። ንስኺ ግና እምንቲ ኩኒ። ንስኻ ግና ንእግዚኣብሔር ኣምላኽካ ድምፁ ስማዕ። ቅዱሳን፣ ከይንደክም እሞ ከይሕለል ናበይ ንጠምት ኢሉ? ናብቲ ጀማርን ደምዳምን እምነትና ዝኾነ የሱስ ክርስቶስ ንጠምት። ቅዱሳን፣ የዒንትኻ ናብኡ ምስ ትተክል፣ የዒንትኻ ተስፋኻ ንሱ ምስ ዝኸውን፣ መለክዒኻ ንሱ ምስ ዝኸውን፣ ምስ ሰባት እንታይ ጉዳይ ኣለካ? ገለ ዓንቂፉኒ፣ ገለ እባ ኣውዲቕኒ፣ ገለ እኳ ኣይትብልን ኢኻ፣ ንሱ እንተሎ ምሳኻ። ቅዱሳን፣ ረኣይዎ እሞኒ፣ ብዛዕባ ርእስ ናብ ርእስና እሞ ንጠምት፣ ነፍሲ ወከፍ ሰብ እዩ ዘሎ። ንስኺ፣ ንስኻ። ኣምላኽ ምሳኻ እንተኾይኑ፣ ከም ቃሉ ትመላለስ ተለኻ ኮይንካ፣ ኣምላኽ ምሳኻ እንተሎ ኮይኑ፣ ንቃል ኣምላኽ ትሰምዕ እንተለኻ፣ መን ይዕንቅፈካ? ትዕንቀፍ ደይኮንካስ ንዝዕንቀፉ ትመልስ፣ ንዝሞቱ ህይወት ትህብ፣ ንዝወደቁ ተተንስቕ፣ ተሰብሩ ትዝንን ሓወይ፣ ሓፍተይ። ቅዱሳን፣ ክርስትና ናይ ብሕቲ እዩ። ክርስትና ብግልኻ እዩ ዝንበር ኣሕዋተይ፣ ብግልኻ ይንበር። ክርስትና ሓቢርና ነገልግል፣ ግን ብግልና ንሕተት። ሓቢርና ነምልኽ፣ እግዚኣብሔር ግን ንበይንኻ ይሰማዕካ። መዘምራን ዝዘመርዎ መዝሙርኩም ከይመስለኩም፣ ንነብሶም እዮም ዝዝምሩ ሰብ። ኣነ ናተይ ክዝምር ኣለኒ። መዘምራን ዘጣቕዕዎ ዝዘለልዎን ናትኩም ከይመስለኩም። ናትካ ኢኻ ትዘልል፣ ናትካ ኢኻ ትዝምር። እግዚኣብሔር ብግልኻ ንዓኻ እዩ። ካባኻ ኣምልኾ፣ ካባኻ መዝሙር፣ ካባኻ ጣቕዒት፣ ካባኻ እልልታ ክወፅእ እግዚኣብሔር ዘሊ። እስከ ንጎይታ እልል ንበለሉ። ክብሪ ንኣምላኽ። ካብ ዘለናዮ ሓፍ ኢልና እስከ ንጎይታ ክብሪ ክንቦ ኢና። ጎይታ ይባርክ። ካብ ዘለናዮ ሓፍ ኢልና እስከ ንጎይታ ክብሪ ክንቦ ኢና። ኣሜን፣ ኣሜን፣ ኣሜን። ሓራይ፣ እሺ። ሓራይ ክትምስክሪ ኢኺ ማማ፣ ሓራይ። ካብ ዘለናዮ ሓፍ ኢልና እምበኣር እስከ ንጎይታ እሞ ክብሪ ንሃቦ። ማሜና ክትምስክሪ እያ ሽዑ። ክብሪ ንኣምላኽ ይኹን። ሃሌሉያ። እስኪ ንጎይታ ክብሪ ንሃቦ እስከ። እስኪ ሎሚ ምሸት። ኣሜን። እስኪ ሎሚ ምሸት ኣሕዋተይ፣ ብዙሕ ኣሒዘኩም እየ፣ ናይ ናብራ ለውጢ ግን ክንገብር ኣለና ኣሕዋተይ። ኩሉ እንትናና ክልወጥ ኣለዎ። የዒንትና ናበይ ይጥምት ኣሎ ኣሕዋተይ ሎሚ? የዒንትና ናበይ ይምልከት ኣሎ? መኽሊትና ይሽረፍ ዶ ኣሎ ኣሕዋተይ? ጎያና ኣሕዋት ዝጎየይዎ፣ ኣሕዋት ዝመስከርዎ ናይ ገዛእ ርእሶም ምስክርነት ይሕዙና ኣሕዋተይ። ኣሕዋት ናብ ሰሙን ሰሙን ወፂኦም ይምስክሩ፣ ኣሓት ይምስክራ ኣለዋ። ክብሪ ንኣምላኽ ይኹን ንዕኡ። ንሳቶም እዮም ድምስክሩ ዘለዉ። መኽሊቶም ዘሽርፉ ዘለዉ ንሳቶም እዮም። ንሕና ኣይኮናን። ቅዱሳን ዝገብርዎ ዘለዉ ጉያ፣ ቅዱሳን ዘገልግልዎ ዘለዉ ኣገልግሎት፣ ገለ ኣሕዋትና እውን ኩሉ እንትንኦም ሂቦምና ኣለዉ፣ ንጎይታ ሂቦም ኣለዉ። ንሳቶም እዮም ሂቦም። ነፍሲ ወከፍ ሰብ እዩ ዝብል እቲ ቃል ኣምላኽ። ስለዚ እስኪ ክትከዱ ከለኹም ሎማዓንቲ ዝገድፈልኩም፣ ክርስትና ሓቢርና ነገልግል ግን ብግልና ንሕተት። ሓቢርና ንጎይ ግን ብግልና ኸዓ ንሕተት። ሓቢርና ነምልኽ፣ ጎይታ ግን ብግልና ክሰምዓልና ደሊ። እዚ እሞ ልብኹም ኣእትውዎ። ጎይታ ይደግፍኩም፣ ብዙሕ ክሕዘኩም ኣይደልን እየ። ግን ለውጢ ንግበር እስከ። ብግለይ ዝሓተና ኣብ ቅድሚ እግዚኣብሔር፣ ነብርሃም ከምዚ ኢልዎ፣ "ኣብ ቅድመይ ተመላለስ ፍጹም ከኣ ኩን" ኢልዎ። ጎይታ ሎሚ ንዓኻ ንዓኺ ኣብ ቅድሚኡ ተመላለሱ። ሰበይትኻ ኣይኮነትን፣ ሰብኣይኪ ኣይኮነን፣ ሰበይተይ ኣይኮነትን ክትሕተተለይ። ኣነ ባዕለይ ይሕተት፣ ባዕለይ ይምልስ። ሰበይትኻ ናታ ትምልስ። ስለዚ ቅዱሳን፣ ከምኡ እውን መንእሰያት፣ ከምኡ እውን ኣገልገልቲ፣ ከምኡ እውን ዓየይቲ፣ ከምኡ እውን ወንጌላውያን፣ ከምኡ እውን ሃዋርያት፣ ነቢያት፣ ጓሶት፣ መምህራን፣ ዲያቆናት፣ ኩላህና ዓየይቲ፣ ነፍሲ ወከፍና ኣብ ቅድሚ መንበር ፍርዲ ክርስቶስ ክንቀውም ኢና። ጎይታ ነኽብረካ ኣለና። ስለዚ ምሸት ተመስገን። ንቓልካ ክንነብሮ ኣዘክረና እግዚኣብሔር። እግዚኣብሔር ንቓልካ ክንዓቆሮ ርዳእና። በኢየሱስ ስም ፍረ ይፍረ። በኢየሱስ ስም ፍረ ይፍረ። እግዚኣብሔር ምስጋር ይኹነልና። ካብዚ ቃል ተላዕለ እግዚኣብሔር ምስጋር ይኹነልና። ካብዚ ቃል ተላዕለ ምፍራይ ይኹነልና። ጽቡቕ ንስኻ በይንኻ ኢኻ። ስለዚ ክብሪ ዝግባእካ ንስኻ ኢኻ። በተፍቅሮ ሓደ ወድኻ የሱስ ክርስቶስ ስም ክብሪ ንበካ። ንጎይታ እስኪ ክብሪ ንሃብ።